راديو إرنا راديو إرنا كاب كتما باريس محلالة في إرتوران غازت إنياتا زدالو نتا راديو مانيل جرماية سلام أبزز اللقمو كبرات سمعتي نايلومي عربي سلاسة ميازيا فنونا أنه يفلمالو مكتالكم بخبرنا عدمنا زينا كنقدمنا أرستاتنو حبرت أوروبا نيرتراز مدبو 121 مليون يورو لمعاتا وحجز كسرز كم زخيل تجليزو سومال لانصار بريزيدنت فارماجوز تلعلو استفلالي حيلتات نسبز كفال كتما مقادشو تقصاتيروم أستات 100 حزبي تمزابيلو دبوب السودان بفتنة قتلت باباس كخونون استمززو كهن استطرطرو سلسته أغششتي تأثيرهم هذه إذاعة إرنا زينب زرزر حبرت أوروبا نيرترا مديبو زلو ناي 121 مليون يورو لمعاتا وحجز كسرزو كم زخل راديو فرانس انترناشنال أميتا اتا بقنقا فرنسات تقالح راديو نافنيا كوميشن حبرت أوروبا بمتكاس اب زغربتو زينا ابالات هاجرات نايت حبرت دغفن انتهي بنالو اتي كاب 2018 حيزو زتبغسه مس إيرترا اب لمعتاو مدبات متحجاز بالمدب وقعي دو كبليو حبرت أوروبا نيرترا زمدبو لمعتاو حجز دو كبل كم زخل زغل زلو منغس إيرترا قديمو مستجمرو بروجكتات يعنقفن اب تግራይ ዝርከብ ሰራዊቱ ድማ መስሓብ ሓንጊዱን በምህላዊው እቲ ሕብረት ኣብ ኤርትራ 9 ዓበይቲ ናይ ልምዓት መደባት ንምምዋልዩ 121 ሚሊዮን ዩሮ ሰሊዕ ነይሩ ኣብቲ እዋን እቲ ሓያሎ ኣባላት ፓርላማ ሕብረት ኤውሮጳ ብከቢድ ምግሃዝ ሰብኣዊ መሰላት ንዝኽሰስ መንግስቲ ኤርትራ ሓገዝ ክግበረሉ ከም ዘይብሉ ከም ዝተቃወሙ ይዝከር እንተኾነ እቲ ሕብረት ንገለ ክፋል ናይቲ ንወደብ ዓሰብ ምስ ኢትዮጵያ ንምርኻብ ክህነፅ ዝተወሰነ ናይ ቀጥራን ጽርግያ ንምምዋል ዝመደቦ ኣስታት 20 ሚሊዮን ዩሮ ሓገዝ ጥራይ ብምስራዝ እቲ ካልእ ክቕጽል ይወሲኑ እቲ ዝተሰረዘ ክፋል ሓገዝ ኣብቲ እዋን እቲ ንሱዳን ከም ዝተዋህበ ኣይርስዓን እዚ ሕጂ ክስረዝ ይኽእል እዩ ዝበሃል ዘሎ ናይ 121 ሚሊዮን ዩሮ ሓገዝ ድማ 62 ሚሊዮን ዩሮ ንመሰጋገር መንግስቲ ሱዳን 18 ሚሊዮን ዩሮ ኣብ ትግራይ ንዝርከቡ ስደተኛታት 20 ሚሊዮን ዩሮ ንደቡብ ሱዳን 20 ሚሊዮን ዩሮ ድማ ኣብ ቀርኒ ኣፍሪካ ንጉዳይ ስደተኛታት ክውዕል ክሰጋገር ከም ዝኽእል ራድዮ ፍራንስ ኢንተርናሽናል ኣብ ጸብጸባ ኣስፊራ አንጻርቲ ብዘይ ምርጫ ኣብ ስልጣን ክቕጽል ዝወሰነ ፕሬዝደንት መሐመድ ዓብዱላይ ፋርማጆ ዝተላዕሉ ዝተፈላለዩ ዕጡቓት ሓይልታት ሶማል ንዝበዝሐ ክፋል ከተማ ሞቃዲሾ ከም ዝተቆጻጸሩ ኣብ ዝንገረሉ ዘሎ እዋን ኣስታት 100,000 ህዝቢ ካብ ቤት ንብረቱ ከም ዝተመዛበለ ወኪል ሕቡራት ሃገራት ካብቲ ሃገር ኣፍሊጡ ኣብ ከተማ ሞቃዲሾ ዘይርጋእትን ፍርሕን ተኸሲቱ ከም ዘሎ ዝጠቐሰ መዋሃድ ሰብኣዊ ሓገዛት ሕቡራት ሃገራት ኣብ ሶማል ሴዛር ኣርዮ ኣብዚ እዋን እዚ ህጹጽ ሓገዝ ንዘድልዮም ዜጋታት ሃገር ንምብፅጻሕ ሓጸጊሙ ከም ዘሎ ኣፍሊጡ ድሕሪ ዝተወልዐ ግጭት ፕሬዝደንት ፋርማጆ ብዘይ ምርጫ ኣብ ስልጣን ንምጽናሕ ዝነበሮ መደብ ከም ዝተረዘን ብዝቐልጥፈ ድማ ምርጫ ክካየድ ፀዊዕን እኳ እንተሎ ብመራሕቲ ቀቢላታት ዝምርሑ ሚሊሻታትን ዝተፈላለዩ ዕጡቓት ሓይልታትን መጥቃዕታቶም ኣብ ልዕሊ ትካላት መንግስቲ ይቕጽሉ ኣለዉ ቀንዲ መሻርክቲ መንግስቲ ሶማል ዝኾነት ኣሜሪካ ኣብ ሶማል ተወልዒ ዘሎ ሓድሽ ግጭት ንምህድኡ ዝከኣለ ዓቕምታት ክትቀርብ ምዃና ከፍሊ ጉዳያት ወፃኢ ኣሜሪካ ገሊጹ ኣሜሪካ ፕሬዝደንት ፋርማጆ ብዘይ ምርጫ ኣብ ስልጣን ክቕጽል ንዝወሰዶ ስጉምቲ ክትቃወም እያ ጸኒሓ እዚ ኣብ ሶማል ተጓሂሩ ዘሎ ሓድሽ ግጭት ሓፂር ዕምሪ ንዝነበሮ ምትካል ብዴሞክራሲ ዝመሓደር ትካላዊ ስርዓተ መንግስቲ ዘፍርስን ተስፋታት ጸጥታን ምርጋእን ክረኣዮ ጀሚሩ ዝነበረ ኩነታት ሶማል ድማ ንድሕሪት ዝጎትትን ከይከውን ሓያሎ ወገናት ስጋቶም ይገልጹ ናይዚ ኣብ ሶማል ተፈጢሩ ዘሎ ሓድሽ ቅልውላው ብዘይ ምርጫ ስልጣኑ ከናውሕ ዝሃቀነ ፕሬዝደንት ፋርማጆ ተሓታቲ ምዃኖም ዝተፈላለዩ ሶማልያን ፖለቲከኛታት ዝወቕሱ ኣብ ደቡብ ሱዳን ዞባ ራምቤክ ጳጳስ ከኾኑ ንዝተመዘዙ ካህን ንምቕታል ፈቲኖም ተባሂሎም ዝተጠርጠሩ 3 ካህናት ከም ዝተኣስሩ ኣገልግሎት ዜና ካቶሊክ ገሊጹ ክልተ ዕጡቓት ብ26 ሚያዝያ ናብ መንበሪ ቤት ናይቶም ጳጳስ ዞባ ሩምቤክ ከኾኑ ዝተመዘዙ ኣቡነ ክርስቲያን ካርላሳር ብምእታው ሃንደበታዊ ተኽሲ ከም ዝኸፈቱ ዝሓበረ እቲ ኣገልግሎት ዜና እቶም ካህን ካብ ሞት ንስክላ ከም ዝድሓኑ ኣመልኪቱ ይኹን እምበር እቶም ኣብ መሓውሮም መውጋእቲ ዘጋጠሞም ወዲ 43 ዓመት ካህን ነተወሳኺ ሕክምና ኣብ ኬንያ ከተማ ናይሮቢ ናብ ዝርከብ ሆስፒታል ተላኢኾም ኣለዉ ነቲ ፈተነ ቅትለት ብድሕሪት ኮይኖም ከም ዘዋደዱ ዝተጠርጠሩ 3 ካህናት ምስቶም ነቲ መጥቃዕቲ ፈጺሞም ዝተባህሉ ዕጡቓት ዘካየድዎ ናይ ሞባይል ቴሌፎን ዝርብ ከም ቀዳማይ መርትዖ ቀሪቡሎ ሓደ ካብቶም ጥርጥራት ነቶም ብጳጳስ ፍራንሲስ ተመዚዞም ብ16 ሚያዝያ ናብ ዞባ ሩምቤክ ዝመጹ ካህን ብምቋም ንባዕሎም ጳጳስ ናይቲ ዞባ ንምዃን ድሌት ከም ዝነበሮም ይተሓቢሩ ካህን ክርስቲያን ካስለር ኢጣልያዊ ኮይኖም እቶም ንሽመት ጵጵስና ዞባ ሩምቤክ ብምቋም ኣብ ልዕሊኦም ፈተነ ቅትለት ከም ዘካየዱ ዝተጠርጠሩ ኣቕሽሽቲ ድማ ዜጋታት ደቡብ ሱዳን እዮም
كبرات سمعتنا زينة تزازيم الله قتلوا علال مسنوق سعركي كسعبيو حجون مسانا كتصنحو عدمينايو راديو إرنا راديو إرنا كاب كتما باريس محلالة بإرتوالن غازيتنياتا زدالو نتسا راديو علال مسنوق سعركي ኣብ ሃገርና እናተቐመጠ ብዛዕባ መንግስትና ዘይግረም ሰብ ዘሎ ይመስለንን መንግስትና ብዙሕ ዘገርም ተግባራት እዩ ዘለዎ ዳርጋ ኩሉ ዝገብሮ ዘበለ ዘገርመና ግና ስለምንታይ ኮን ኸውን መንግስትና ባዕሉ እንተኾነውን ክንግረመሉ ዝደሊ ዝመስል መብዛሕትና ከመይ ገይሩ ከምዚ ዓይነት ስጉምቲ ይወስድ እናበልና ንግረመሉ መንግስቲ ካብ ምግራምና ከናግፈና ስለ ዘይደሊ መግለጺ ይህበናን ገለ ካባና ድማ ነቲ መንግስቲ ዝገበሮ ናታቶም ትንታነ እናሃብሉ ተመሊሶም ነቲ መንግስቲ የገርምዎ ካልኦት የዋህድ ድማ ጽቡቕ መግለጺ ዘይርከቡ ዓይነት ኣካይዳ መንግስትና ኣብ ዝዕዘቡ ገላ ሓሲቦም ይኾኑ እናበሉ ነቲ ዘይርአ ክሪኡ እናሃቀኑ ብምግራም የማዕድዎ ኣነ ዝገርመኒ ዘሎ ኢሉ ጀመረለይ ክግረም ዝመረጸ ንጉሰ ናይ መንግስትና ነገርሲ ድንፁ እኮ እዩ ዝብለኒ ኣብ መገዲ ልምዓት ጽቡቕና መረሽና ኸለናሲ ኣብዚ ናይሽቱ ነገራት ከምዚ ይኮነ ኣብ ባህልኡ ስለ ዘይነጸረለይ ክሓቶ ግድን ኮነ ናይሽቱ ዓበይቲ ነገራት ከይበልካ እንታይ እዩ ብልክዕ ድንፂካ ዘሎ ኤርትራሲ ዋላ ዓለማዊ ባንኪ ዝምስክረሉ ብቑጠባት ውንጨፍ እያ ዘላኖ ከምኡ ናቱ ወንጨበት ከላ ግና ኣብዚ ንኣሽቱ ነገራት ተሰቢልካሲ ብዙሕ ወዘቕዘቕ ገለ ዘይትርኢ ሕጂ እውን ኣይተረዳእንን ንሱ እውን ደፊሩን ቀልጢፉን ከረዳእኒ ዝመረጸ ይመስልን ገጸይ ኣንቢቡ ዘረባ ክምልእ ገደፍክዎ እንታይ ድዩ ዝገርመኒ ዘሎ መስለካ ሚሊ እዚ ኹሉ ብምዕባልና ሰጎምናሲ ገለ ሃለኽቲ ነገራት ተስዒኖም ሰብ ክሽገር ከሎ ትሪእኖ ሕጂ እሲ ነዚ ዓበ ምስሊ ዝውክል ኣይኮነን ሕጂ እዚ ንኣሽቱ ነገራት ትብሎ ዘለኻ ኣይና እዩ እዚ ናይ ባን ጉዳይ ንኣብነት ሓንሳብ ፊኖ ተሳኢኑ በሃል ሓንሳቶም ሰብ ፎርኖ ነዳዲ ስኢና ውሉ ካልእ ዓበይቲ ወፍርታት እናተገብረ ከዓ ገለገለ እዋናት ኤሌክትሪክ ክቋረፅ ትርኢ ሓንሳእሲ መንግስትና ዝፈልጦ ዶ ይህሉ እኮ እዩ ዝብል ገለ ምስ መንግስቲ ከጻልኡና ዝፍትኑ ኣካላት ዳኣ ሸርሒ ገብሩ ክህልው እብል እሞ እዚ መንግስቲ እዚ ዘይርአን ዘይፈልጦን ከም ዘይብሉ ስለ ዝፍልጥ ከዓ ድንፁ ይብለኒ እናበለ ጠመተኒ ኣነ እውን ብንጉሰ ድንፁ በለኒ ባንን ካልእ መሰረታዊ ሃለኽቲ ነገራት ይስኣን ምህላው ዲኻ ከም ሓደ ንእሽቶ ጉዳይ ክትሪኦ ደሊኻ ስምዐስከ ክንደይ ጽርግያታት ድዩ ዝስራሕ ዘሎ ክንደይ ዓበይቲ መድባት ከ ይሰኣል ኣሎ ኣብ ዳህላክ ዝሕሰብ ዘሎ ፕሮጀክት ንኣብነት ተሪእኸሲ ክንደይ መቕብለከ ብሓፂር እዚ መንግስቲ ዓቕሚ ኣለዎ
قلنا أنا بتعبيتي زيادة أقل بس قبر بعلاني على نسخقنا ناكبتنا ولا معلتا ونابرنا سلين حسب كوينا زين السولة لزلنا ዝብል ሓሳብ እውን ወሰኸኒ ካብ ምግራም እተላዕለ ቃላት ናይ መውሳእ ዓቕሙን ሰኣንኩ ንጉሰ ግና መሊሱ ብቓላት ሓየለ በተወሰኽቲ ዘረባታት ከድብድበኒ እውን መረፀ ሕጂ ለንቀነዚ ክንደይ ነገራት ኣሰብ ኢለኖ ንኣብነት ባኒ ሽግር ይኮይን ዘሎ لما نبزعهم سوون مميليش زعزم زمزلو منقصنا قنا تاريخي سقي المدوات المعد الكيد مسبلا نقنا سحق ملغني سلم تيخا قنا تدانا قرن زلخا دانا قركا ዝብላዕ ተሳኢኑ ለማኖ በዚሖም ሰብ የማር ኣሎ ኢልካሲ መንግስቲ ድማ ናይ ልምዓት መደባቱ የካይድ ኣሎ ትብለኒ حكي عندي يجس ናይ ልምዓት መደባትና እኮ የቋረፅን ኩሉ መደባት ይቕፅል እዩ ዘሎ እዚ ንግዚኡ ገለ ክሰኣን ከሎ ግና የዳንዕግረካ ንዓኻ ጥራይ ዘይኮነስ ولا نحن نتم قربنا كادر فلتت لنا نقولون ندنا قرنايو ضيت الودي نصاتكم ون تدنا قريكم قعبل نقر كاني إلى سحق كوا أي تردون كادر كون كاقب كاليس فليك أغنى نتعب السيل سلت رئيسي كم إلا ما غيت وجهين زبل زربا أسمعني سئنت جنينو حزب ماريرو تيلكاني اتمنقسي يلمع كم زليقات نقرن زلخا كم يجير كم منقسقنا نايلم عت مدبات يكايدا لو تبلني قاري مني حتت كوا ريقة كادر مغانم بار كم زنات كرر هذا الزاحش حين تكرلو كيز عقس كم يجري مقرداك إلو نقصة كم حدا عميق حساب زي السلاسل زلو تمرا مراي قصو تصويقو نقل اوان صنحة انت يكون يحسب يهلو إلى كحسب دما تدرخكو عندي مثلك كمليون أقل كتانت سوانكا قد المسوعة نتكد ليه كم زودي لنا كم تزي رقمنا نبلنا تعزم زيبنا مو نتنا يرحط أمتنا ونطفئنا زبل قوس كحسب الليك عليه أتي ناير حوط أمتنا تبلو زلقا انتايو كابيغ زبقاس نيرحط أمتنا دا معبلتن رواز ملان إلترا مينات زي أنا غنقرأ كده لغني
حجي انت زي تتعميمنا ما نسو زركاو كي مثلك أنا قنا بنصاري زحسب حجي كنت أمم እናበልና ንጽምም ስለ ዘለና ብዙሕ ነገር ድሮ ይሕልፈና ኣሎ ጽባሕከ ትምዕባለ ካበይ ይመጽእ ስማዕሚልي ትምዕብል ተዋንካ እኳ ግድን ክትነክስ ኣለካ ልጀት ፊና ወላ ባንሲና እናብልካ ሸፖሮ ምግባር ሃገራዊ ምዕብልን እዩ ልጀ ምጥፋእን ስእነት ባንን እውን معبالي متصينيو بلكو أحتصر بلا منو ملوكم يلي متسمام يدلي وينازل النمبر متماي معبالي متسيز ولا لا منقسنا كومو غردانا ليكون انزل سفر كومو ليكون كومن تلاخو حجن تخفانا صباح كرهونا يو እናውልኩም እንዲኹም ትጉስጉሱ ሕጂ ጠሚና ነዋህልል ጽባሕ ክንበልዖ ዝዓይነት ጎስጓስ ደይኮንኩምን ተስምዑና ካልፈልከ እንተ ወይነ ዳ ከተዋህልል ክትክእል ኣለካ ከተዋህልል ክትክእል ክትሰርሕ ክትክእል ኣለካ ክትሰርሕ ድማ ክትነበር ኣለካ ኣታሓሕዛ መንግሥትኻ ግና ናይ ሕጂ ሕይወትና ኸሊኡ ነታ ዘይትርአ ጽባሕ ኣማዕዱ ዝብል ምትላል እዩ እዚ ሁሉ ዝግበር ዘሎ ንጥፈታት ዳ ብመን ይሳለጥ ኣሎ ጎስቲ መጺኦም ሰርሕዎ ኣለዉ ሕይወት ዘለዎም ሰባት እኮ እዮም ዘንጽዎ ዘለዉ ጽባሕ ንጎ ድማ ነታ ሃገር እዩ መንግሥትኻ ግና ኣብ ክንድን ርእሱ ሓወልቲ ዝሰርሕ ዜጋታቱ ክህነፁ ዘይፍቅድ ስማዕ ሚልዮን መንግሥትና ንዑ ዝኸውን ሓወልቲ ስርሕላ የብለን ኣበይት ከሎ ንመንግሥትና ዘመጉስ ሓወልቲ መንቅስቓሳትና ዓጊቱ ጽርግያታት ካብ ሰርሐ ጥዕናና ቃዊሱ ሆስፒታል ይሃንጽ እንተልዩ ወይ ከዓ ሰብ ሞያ ጥዕና ከየሕጐሰ ኣብቲ ህንጻ ካብ ተገደሰ ሶፍትዌር ዘይብሉ ሃርድዌር ካብ መልኦ ብሓደ ዝረአ ነገር ክዝከር ይፍትን ኣለዎ ኢኻ ትብሎ መንግስቲ ትሕቲ ቅርፂ መቻችኡ ንዝሰርሑ ዜጋታት እዩ ዝዕድም ሰንበት በጊዕ ክሕርድል ቀዳኻ ደሊኸያ ዘይሃነፅና ትብል ኣለኻ ኢሉ ሰሓቐ ንጉሰ ኣነ እውን በታ ዘይመበቆላዊት ዛንትኡ ሰሓቕክዎ መመጭጫ እንተኾይኑስ መንግስቲ ክንሰርሕ ጥራዩ ከም መቻቻልና ዘለዎ ዜጋታት እናመረፀ ገዛውቲ ከም ንሰርሓሎም ክገብር ንዓና ግና ኣብታ ዝነበርናያ እኳ ክንቅፅል ዕድል ክኽልአና የብሉን ቀለብኩም ባዕለየ ዝዕድለኩም እናበለ ጊዜናን ሓሳብናን ኣብ ሪጋን ምስኣንን ምርካብን ከነባኽኖ ይግባኦን ኢንተርነትን ስልክ ኣልቦ መራኸቢታትን እናመጠነ መሰረታዊ ናይ ሓበሬታ መሰልና ክገዝ የብሎን ምዕባለ ዜጋታት ካብ ምግታእ ዝድንፍዓሉ ኩነታት እዩ ከም መቻችእ ነይርዎ ስማዕስኪ ቅድሚ 10 ዓመት ዶ ከምዚ ዓይነት ናይ ቴክኖሎጂ ምዕባለ ዋጌና ነይሩ እዩ እቲ ብዓለም ኣብ ሓደ ዓመት ዝመጽእ ለውጢ እኳ እዩ ኣብዚ ኣብ ውሽጢ 10 ዓመት ጨረቕርቕ እናበለ ዝዓቁር ዘሎ ምዕባለ ቴክኖሎጂ ኸኣ ናይ መንግሥትና ውፅኢት ስራሕ ኣይኮኑን ካብ ደገ ንኸይመጻና እዩ መንግስቲ እናዓገተ ዝመወት ዘሎ ክኽልክሎ ዘይከኣለ እዩ ክሳብ ሕጂ ኣትዩ ቁሩብ ምግናን ሓዊሰ ተዛረብክዎ ንሕና እኳ ሕጂ ጌና ኢና ዘለና ቅድም ቀዳድም ብመግቢ ርእስና እንክእል ኣለና ዝብል ካብቲ ዘምልኾ ሰብ
ዝረኸቦ ዘረባ ክስንድወለይ መረፀ ኣነ እውን ገሪምኒ ተዓነድኩ ትናይ ክትእ ሓሸውየ መወዳእታ የብሉን ጥመዩ ተጸመሙ ሽግር ሓላፋዩ ይብሉኻ ጸኒሖም ድማ እቲ ኹሉ ጻዕሪ ካብ ጥሜት ንምንጋፍ ጥራይ ምዃኑ ክነግሩኻ ፍትኑ ኢልካ ግና ኩሉ ንምትላል ኢልካ ዝግበር ምዃንዩ እናነጸረ ዝኸይድ እዚ ምስጢር ኣይኮነን ንመራሕቲ መንግስትና ጥራዩ ምስጢር ኮይንዎም ዘሎ